عزو سلامتنا تقبلوا فنوانات كاتاتلو خبرات تعزبتنا نلوم سولس 16 سنة 2026 تدالوا حديث زناتت حزلكم قريبا لهم مكتالكم بخبر عدم فلما كانت تاتو دكتور تيدروس أدحانوم أب دوب أفريقيا بزعبا استقتلوا زهابو رئيتو نسبة سلطان دوب أفريقيا أغوطيعو سودان حكاين بزيدوب سراحتين تاتو قبره وسيب بمقبه خمز اللواوتو تأمينو أب تقاي تخايد زولو زبهاز زولو وتادراو قفا سمع إيران بوليتيكا متعي ناتاناهي كم زبهر الحلميو فانس إسرائيل بسمع أمريكان إيران كتصبر تتبيتالو يبل حبرت إيروبا بزي تساتفو إيروباين زرر بأمريكان روسيان ككايد كم زخل سقاعت اللوهم إذن كالن بزرزر حزركم كأربي كاتاتولن بخبر عدم وانا دايركتور ودبت أن عالم دكتور تيدروس أدحانوم أبدوب أفريقيا بزعباز تقتلوا إثيوبياوين موزامبيكاوين أمريكتو زهابو ريتو نسبة سلطان تهاجر دكتور تيدروس بسنبت أبدوب أفريقيا نايكال أزوريا سأروت أتنياتات متكعتي ينسأل لخنزلو بمتكس التكبر التهاجر نناتنا زقبرتو تقادلو زغحدن أساق أخونتات مخانو قليتو نيرو اتوانا دايركتور ودبت أن عالم أبدوب أفريقيا بسنك زفت أمزلو سأروت أتنياتات متكعتي بعشا حزوت أروس دابيتات كم تمزابلون هو السبات بخونتو يتأفقهم زلون بمقلات نتوماب تقزيتي زموتو إثيوبيان موزامبيكاوين كما أبنت تغيسو بس دما بوحدو حمشة إثيوبيان حمشة موزامبيكن كم استقلوا زحبرة الدايركتور بعشا حزقطر دما هيوتهم بمسقع يهدمو خمزولو أما حبروا مرغبتات إكس صحيفو نسعبو سبب سلطان دبو أفريقيا تريتو وانا دايركتور ودبت عنا عالم جيجا مخانو بمقلات أبتهاجر تفتير زولو زباها زولو تسألوا تاتنياتات متكعتي كونون أمن حبيتان ودبت عنا عالم كرد خمس دوليو قاليتهم الله زبيت صحبت عالم لخو ركبات متحبارن تباهلو زصواع مينستر قدايات وصاي دبو أفريقيا بوهاب قالو نبي بي سي كم زغلطو دكتور تيدروس بسنكت موت نايتهم تقصو زيغاتات وصاي خمسة حزنة بمغلات ات مخنيات جن متقعت تصره وصاتنياتات كم زيكونه اتحساسيبو ات بعال سلطان مخنيات نايتهم زموت إثيوبيان موزامبيكوينان تصره وصاتنياتات متقعت كم زيكونه بمغلات موت نايتهم إثيوبيان مزتمودبه جبن زتاساسر مخانون نايتهم موزامبيكوين موت دما جنا امر مرا خمزلو أفليتو دكتور تيدروس أدحانوم نتا أبدوب أفريقيا زنبرة ساعات أبارتايد على تفاعلي نمفراس هاجرات أفريقيا بحبار كم زقما بمغلط إثيوبيا نمانديلا بمدقف باسبورت بمهاب أبتا غفل العالم كنقصاص كم زغبرت كالوت هاجرات أفريقياون بتماساسالي بستفالالي منقدن دقف كم زهبا أزاغيرو يخون بر حج أبدوب أفريقيا أبلع لأفريقياوين سدتنياتات زفتصم زلو تصروتاتنياتات متقعتي تهاجر ناتنت زكايدتو تقادلو زخحد يخبل وقيسو اتوانا دايركتور قصيلو زي مردان قريتان بجملاو غونصن حزبا متقعتن زي كونس بسرعه حقن بلعلنا حقن طرايو فتح خركب زغباو بمبال ابلع لسدتنياتات زرق زلو طلي دو كبل ندحنتهم حلوا خغبرلهم سباو حاليتن كخبر تصاوعي تقريبو ابز حلفه سمون ابدوب افريقيا صره افريقياوين سدتنياتات سمعت بغودن بتزاورن كنصبارق صنعيو منግስትነቶም ሕጋዊ ፍቃድ ዘይብሎም ስደተኛታት ክቆጻጸር ዝሓቱ ሰፊሕ ሰላማዊ ሰልፍታት ኣመላእታ ሃገር ተኻይዶም እዮም ብተወሳኺ ኣብ ልዕሊ ወጻእተኛታት ዝዓለመ መጥቃዕታት ከም ተፈጸመ ዝሕብሩ ጸብጻባት ክወጹ ጸኒሖም እዮም ይኹን እምበር ምዞም መጥቃዕታት ተታሒዞም ዝርዝር ሓበሬታን ቁጽሪ ካብ መንግስቲ ዛጊስ ተዋሃበ ሓበሬታ የለን መንግስቲ ኣብ ልዕሊ ሕጋዊ መጥቃዕቲ فقط زيبلهم سدتنياتات سجومتي وسط كم زلن زيجاتات حقنا بإيدهم بمتاو زخنا عين السجومتي نخي وسدو كتنقق صنحيو ناي زيجاتات دحنت زشغلن كم غانا نيجيريا زبل هاجرات كمل سدلي زلهم زيجاتاتن كبدوب أفريقيا كوصا جميران الله ودب حبات نسرعت بالصقنا بمدلاو حد زريا وقن صحتران كسيسو حزب تግራይ ድማ ንባዕላው ምክልኻል ክዳሉ ፀዊዑ ህወሓት ኣብ ዘውፅኦ ሰሙናዊ መግለጺ ስርዓት ብልጽግና ኣብ ዝተፋለለዩ ከባቢታት ትግራይ ናይ ድሮን ደብደባት ብምፍጻም ሰራዊቱ ብምክትታል ጽዑጽዕ ወታደራዊ ምንቅስቓስ ብምግባርን ሓድ ዙርያ ደማዊ ኩናት ምኽፋት ይዳለኹም ዘሎ ብምኽሳስ ነዚ ወታደራዊ ምድልዋቱ ንምዕጃብ ድማ ነህዝቢ ትግራይ ብጽሕተራ ኩናት ዝኸስስ ናይ ሓሶስ ፕሮፓጋንዳ ምድንጋርን ይካየዳሎ ኢሉ መግለጺ ወሲኹ ህዝቢ ትግራይን ህወሓትን ንኹሎም ኣፈላላይት ብዘተ ድርድርን ንምፍታሕ ቁርባት እኳ እንትኾኑ ስርዓት ብልጽግና ግን ነዚ ትዕግስቲ ከም ድኽመት ቆፂሩ ጆኖሳይዳዊ ወፍሪ ንምፍጻም ይሰርሕ ከም ዘሎን መላእ ህዝቢ ትግራይ ነዚ ሓደጋ ተረዲኡ ንህልውነቱን ድሕነቱን ንምውሓስ ኣብ ጎና ዓቕምታት መኸተ ተሰሊፉ ቃሱ ከጠናኸር ፀዊዑ እቲ ኣሜሪካ ምስ ኢራን ዝገበረቶ ስምምዕ ምቁራፅ ተኽሲ ንሰለስተ እምነኹናዓት ፖለቲካዊ ህይወት ቀዳማይ ሚኒስተር እስራኤል ቤንጃሚን ናታንያሁ ብምጥቃስ ኣብ ሓደገኛ ወጥሪ
ኣቐሚጥዎ ኣሎ። እዚ ድማ ንዑ ኣብ ሓድሽ ናይ ድሕነት ቅልውላው ከም ዘቑረን ገይርዎ ይርከብ። እቲ ኣብ ልዕሊ ፖለቲካዊ ኣሜሪካ ዓብ ጽልዋ ከም ዘለዎን ምስ ዋሽንግተን ጥቡቕ ርክብ ከም ዘለዎ ገይሩ ነብሱ ዘለሊ ዝነበረ ናታንሆይ በቲ ቀንዲ መሻርቱ ዝኾነ ኣሜሪካ ብከምዚ ዝበለ ኩለ መዳያዊ መንገዲ ክግለልን ብግህዶ ክዋረድን ከመይ ኢሉ ይኸውን? እቲ ንመጥቃዕቲ ኢራን ከም ቀንዲ ዛዕባ ፖሊሲ ድሕነት እስራኤል ገይሩ ሒዝዎ ዝነበረ መራሒ ምስ ስርዓት ኢራን ዝነበረ ውግእ እቲ ስርዓት ካብ ዝነበሩ ላዕሊ ዓንቲሩ ነቲ ኩነታት ክዛዝም ምኽኣሉስ ከመይ ኢሉ ይኸውን? ዓፈሻዊ መረፃ እስራኤል ንምካየድ ኣብ ዋድሒ ጥራይ ተሪፉሉ ኣብ ዘለወሉ እዋን ዋሽንግተንን ቴሄራንን እስራኤል ኣብ ልዕሊ ሊባኖስ ዝርከብ ህዝቡላህ እትፍጽሞ መጥቃዕቲ ከተቋርጽ ዘቕረቦ ጠለብ ተቐዳማይ ሚኒስትር ነቲ ከም ናይ ድሕነት መራሒ ዝሰኣሉ ፖለቲካዊ ምስሉ ከመይ ገይሩ ክከላኸል ይኽእል? ኣብ ዘቐረበ እዋን ኣብ ቅድሚ ናታንያሁ ተገቲሮም ዘለዉ ኣማራፂታት ጽቡቕ ኣይኮኑን ዘለዉ። መራሒ ተቃውሞ ያኢር ላፒድ ኣብ ሰነት ባይቶ እስራኤል ከም ዝኽብል ኣጠቓሊልዎ ኣሎ። ምስ ዝዓበየ መሻርክትና ቀጥታውን ዓናውን ግጭት ብምእታው ወይ ድማ ንረብሓታት እስራኤል ጎሲኻ ኢትካ መሃብ ክብል ፕረዚደንት ኣሜሪካ ዶናልድ ትራምፕ ናታንያሁ ሰንበት ኣብ ልዕሊ ቤይሩት መጥቃዕቲ ክእዝዝ ከሎ ምስ ትውዓል ኣይነበሮን ክብል ዛቦ ሓያል መሪርን ነቐፌታ ብፖለቲካውን ተወዳደርቱ ተንተንቲ ዜናን ዓብ ቆላሕታን ረኺቡሎ። እዚ ኩሉ ዝኾን ዘሎ ድማ ቅድሚ መወዳእታ ጥቅምቲ ዝካየድ መረፃ ኣብ ግምት ብምእታው እዩ። ይኹን እምበር ካብቶም ኣብቲ ሰልፊ ልኩድ ዝርከቡ ኣባላቱ ኣብ መንግስቲ ኪዳኑ ዘለዉ የማናውያን ኣኽረርቲ ሚኒስትራቱን ዝተዋህበ ርእቶ እውን ካብ ናይ ገዛ ርእሱ ወገን ዝበፅሖ ዘሎ ፀቕጢ ክሳብ ክንደይ ዓብ ምዃኑ ዘርኢ እዩ። እዚ ፀቕጢ እዚ ብፍላይ ምስ ቴሄራን እቲ ምቁራፅ ተኽሲ ንሊባኖስ ሓዊሱ ኩሉ ግንባራት ዝሽፍን ክኸውን ኣለዎ ብምባል ዝቐረበ ጠለብ ዝተኣሳሰር እዩ። እቲ ናይ ትራምፕ ስምምዕ ንዓና ኣየገድደናን እዩ ክብል የማናዊ ኣኽራር መርገፂ ዘለዎ ሚኒስተር ሃገራዊ ድሕነት ኢታማር ቢን ጊብር ሶኒ ኣብ ማሕበራዊ መራኸቢታት ጽሒፍ እዩ። ንዕና ካብዚ ኣካል እዚ ንውሕስነትን ድሕነትን ዘየረጋግፅ ስምዕ ኣይኮናን ኢሉ እስራኤል ነብሳ ንምክልኻል ክትቅፅል እያ ክብል ኣባል ባይቶ ሰልፊ ልኩስ ዝኾነ ኤሪክ ላ ካርነር ገሊጹ። ይኹን እምበር እስራኤል መጥቃዕታት ክትቅፅል እያ ማለት ዘይምዃኑ ግን ኣይነፀረን። ክንገብሮ ዝግባአና ክንገብር ኢና፣ ማሓዙትና እውን ክርድኡናዮም ንጽበ ኢሉ። ሓደ ግዜ ኣብ መንጎ ፈተውትን ዘይምርዳእ ክፍጠር ይኽእል እዩ። ማሓዙትና ኺዳን እውን ሓደጋ ኣብ ዘንጸላልወሉ እዋን ንማሓዙቶም ክርድኡሎም ይግባእ ይብል። በዓል ስልጣን ሞሳድ ዝነበረ ክኢላ ጉዳያት ኢራን ዝኾነ ሲማ ሻሂን ከም ዝኽብል ኣሜሪካን ነዚ ስምምዕ ስለምንታይ ከም ዝተቐበልዎ ክርዳእና ኣይከኣለን። ኣሜሪካን ኢራን ኣብ ጉዳይ ሊባኖስ ክትውስን ዕድል ብምሃባ ኢራን ንህዝቡላ እትገብሮ ደገፍ ንኽትቅፅልን ህዝቡላ ኣብ ፖለቲካዊ መድረኻት ሊባኖስ ዓብ ተዋሳኢ ኮይኑ ክቕፅል መንገዲ ትኸፍት ኣላ ኢሉ። እስራኤል በዚ ነገር እዚ ኣይተሓጎሰትን። እቲ ናይ ፀጥታ ይኹን ፖለቲካዊ መዋቕራት በዚ ውሳነ እዚ ዕጉባት የለን ኢላ። ኣብ መንጎ እቲ ካብ ዝተፈላለዩ ፖለቲካውያን ወገናት ዝውሕዝ ዘሎ ነቐፌታን ቁጥዕን ቀዳማይ ሚኒስተር እስራኤል ትማሊ ምሸት ብጋዜጠኛታት ንዘቐረበሉ ፈሽሉ እዩ ዝብል ነቐፌታ ብሕርቃን ነፂግዎ። ኣብ ኢየሩሳሌም ኣብ ዝሃቦ ጋዜጣዊ መግለፂ ካብ ዕድመ ብፅሕናይ ኣትሒዘ ብዝተፈላለየ ክፋል ህይወተይ ንሓደ ዓለማየ ወፍዮ ንሱ ድማ ኢራን ኑክሌሳዊ ኣፅዋራት ንኸይተዓጥቕ ምክልኻል ኢሉ ክንገብሮ ዝግባአና ኩሉ ክንገብር ኢና። ኣብዚ ዕላማ እዚ ንነብሰይ ብዝኾነ መንገዲ ኣይክርዳእን እየ ኢራን ኑክሌሳዊ ኣፅዋር ኣይክትውንን እያ ክብል ገሊጹ። እንተኾነ ንሱ ትራምፕን ነገራት ብዝተፈላለየ መንገዲ ዝርእሉ ኣጋጣሚታት ከም ዘለውን ኣሚኑ ኣሎ። ኣብቲ ዝተገበረ ዘተታት ርእቶ ገሊጽ እየ ኮይኑ ግን ናትና ረብሓታት ኣለና። ቀዳማይ ዝኾነ ይኹን ናይ ኑክሌሳዊ ኣፅዋር ስግኣት ክህልወና የብሉን። ካልኣይ ኣብ ሊባኖስ መከላኸሊ ዞባ ፈጢርና ኣለና። ክሳዕ ዘድሊ ድማ ኣብኡ ክንጸንሕ ኢና ኢሉ። ኢራን ክንወፅኣ ደልያ ዘላ እዚ ግን ኣይኮነን። ስለምንታይ ከም ዘይኮነ ትፈልጡ ዶ? ምክንያቱ ኣነ ጸንዐ ስለ ዘቆምኩ እዩ። እቶም ኣሜሪካውን ማሓዙትና ነዚ ጽንዓት የኽብርዎ እዮም። ንሕና እውን ወታደራዊ ናጽነትና ኣብ ምክልኻል ንጽናዕ እንተተጠቃዒና ወይ ግን ስግኣት እንተኣጸላልዩ ምላሽ ክንህብ ኢና ክብል ኣረጋጊጹ። ዓወት ንምእዋጅ ህንጡይ ዝኾነ ቀዳማይ ሚኒስተር እስራኤል ሕጂ ግን ቀጻሊ ስጉምቲ ንምውሳድ ከቢድ ፈተና ገጢሞ ኣሎ። ድሕነትን ፀጥታን ዓሰርተታት ዓመታት ቀንዲ ፖለቲካዊ ጎስጓስ ናታንያሁ ኮይኑ ዝጸንሐ እዩ። እዚ መልእኽቲ እዚ ሕጂ ንምትሕልላፍ ኣዝዩ ከቢድ ኮይኑ ይርከብ። እቲ ብ7 ጥቅምቲ 2023 ብሓማስ ዝተፈጸመ ከቢድ መጥቃዕቲ ዝሃቦ ምላሽ ንናይ እስራኤል ፖሊሲ ድሕነትን ዝያዳ ሓያልን መጥቃዕትን ኣገባብ መቐያሪ ነይሩ። እዚ ድማ ስጋኣታት ካብ ምዕጋብ ሰጊሩ ብቕድመ ንጥፈታት ምፍሻት ዝዓለመ እዩ። ነዚ ቅልውላው መፍትሒ ኢሉ ዘቕረቦ ስጋኣታት እስራኤል ምውጋድን ንማእከላይ ምብራቕ መቐያርን ዝብል ሓሳብ እዩ ነይሩ። እንተኾነ ሓይልታት እስራኤል መብዛሕትኡ ክፋል ቃዛ እኳ እንተዓነው ብመሰረት ብሓማስ ዝመሓደር ሚኒስትሪ ጥዕና ልዕሊ 73,000 ሰባት ከም እተቆትሉን ሓማስ ሕጂ እውን ፍርቂ ካብቲ ዞባ ይቆፃፀር ጽልኡ ይሐድስን ኣሎ። እዚ ኩሉ ዝኾን ዘሎ ድማ እስራኤልን ሓማስን ስምምዕ ምቁራፅ ተኽሲ ካብ ዝገብር 8 ኣዋርሕ ሓሊፉ ከሎ እዩ። እቲ ብመጎኘት ኣሜሪካን ዝቐረበ ናይ ሰላም መደብ ብኣሜሪካ ከም ምእዘዝ ምምሕዳር ቃዛን ኣብ ዘይተወሰነ ኩነታት ተንጠልጢሉ ኣብ ዘለወሉ እዋን እዩ። እቲ ናታንያሁ ዝጠቃለለሉ ሓድሽ ናይ ድሕነት ኣገባብ
ሰራዊት እስራኤል ስፈ ከባቢታት ጋዛን ሊባኖስን ሶርያን ተቆጻጺሮም ክጸንሑ ገይርዎ ኣሎ ምስ ህዝቡላህን ስርዓት ኢራን ብተደጋጋሚ ዝተገብረ ውግኣት ነቶም ቀንዲ ጸላእቲ እስራኤል ካብ ስሮም ክምሕቁ ኣይከኣሉን በንጻር እኳ ደኣ ቴህራን ብዝያዳ ጽኑዓትን የማናውያን መራሕቲ ክትመሓደር ገይርዋ ኣሎ እዚ ድማ ናይ ሓይልታት ኣሜሪካን እስራኤልን ብዙሕ ዘይፈርሑ ኣብ መጻብኡ ሄርሙዝ ዓብ ጽልዋ ዘለዎም ኮይኖም ኣለዉ ሕጂ ድማ እቲ ቀንዲ ሓያልን ጸላእን እስራኤል ኣብ ልዕሊ እታ ቀንዲ መሻርክቲ እስራኤል ዝኾነት ሃገር ጽልዋ ዘለዎ ኮይኑ ይረአ ኣሎ እስራኤል ዘጋጠማ ስዕረት ኣብ ልዕሊ ቴህራን ዘለዋ ስትራቴጂካዊ ኣካይዳ ዳግማይ ክትግምግሞ ይሓታ እስራኤል ዝያዳ ክውነታውን ውሱን ቀዳምነትን ክትነድፍ ኣለዋ ክብል ኣብ ትካላት ሃገራዊ ጸጥታን ድሕነትን እስራኤል ላዕለዋይ ተመራማሪ እስራኤል ዝኾነ ዳኒ ስትሮኖቪች ገሊጹ እዚ ከምዚ ኢሉ እንከሎ ኢራን ኣሜሪካን ኣብ መወዳእታ ስምዕ ንምብጻሕ ዓረብያ ኣብ ስዊዘርላንድ ሓድሽ ዙርያ ዘተ ክጅምራ ምዃነን ሚኒስትር ጉዳያት ወጻኢ ኢራን ገሊጹ ኣምባሳደር አራክቺ ብተወሳኺ ዝኾነ ይኹን መጥቃዕቲ እስራኤል ኣብ ልዕሊ ሊባኖስ ወይ ካብ ሕጂ ንድሓር ኣብ መሬት ሊባኖስ ቀጻሊ ህላው ምጥዓስ ግዝያዊ ስምምዕ ምስ ኣሜሪካ ምዃኑ የጠንቅቕ እስራኤል ኣብ ሊባኖስ ወታደራዊ ክትሕሉ ምዃና እኳ እንተገለጸት ሽምገልትን ኢራን ስምምዕ ኣሜሪካን ኢራንን ኣብ ተኣመንጎ እስራኤልን ብኢራን ዝድገፍ ጉጅለ ግብረ ሽበራዊ ህዝቡላ ኣብኡ ዝካየድ ዘሎ ግጭት ተወሳኺ ደው ምባል ከም ዘጠቓልል እኳ እንተገለጸ እስራኤል ኣይትቕበሎን እያ ብተወሳኺ ምክትል ፕሬዚደንት ኣሜሪካ ጄዲ ቫንስ እስራኤል ኣብ መጻኢ ኣብ ዝተወሰነ እዋን ኣብቲ ዝቕልቀል ዘሎ ስምምዕ ኣሜሪካን ኢራን ኣባል ክትከውን እያ ዝብል እምነት ከም ዘለዎ ይገልጽ ቫንስ ንኤንቢሲ ኒውስ ኣብ ዝሃቦ ቃለ መሕትት እቲ ኣፍልጦ እቲ ስምምዕን ንእስራኤል ውሑስ ክገብራ ይብል ወሲኹ ንመላእ እቲ ዞባ ውሑስ ክገብሮ ይብል እቲ ዝረኣኽዎ ብዛዕባ ዝስምምዕ ብዙሕ ጉጉይ ሓበሬታ እዩ ሓደ ግዜ ኣብ መራኸቢ ብዙሃን ኢራንን እስራኤልን ይዝጋሕ ኢሉ ህዝቢ እስራኤል ኣብ ስምምዕ እንታይ ከም ዘሎ ምስ ተረድኦ ነዚ ከምዚ ዝኣመሰለ ሓድሽ ማእከላይ ምብራቕን ናብ ሰላም ብልጽግናን ኣብቲ ዞባ ክረኣይ ምዃኑ ኣጸቢቕና ንኣምን ይውስኽ ቫንስ እስራኤላውያን ኣብዚ መንገዲ ከዓብቡ ምዃኖም ሙሉእ ርእሰ ምትእምማን ይስማዓና ይብል ቀዳማይ ሚኒስትር ቤንጃሚን ናታንያሁ ኣብ ዝሃቦ ጋዜጣዊ መግለጺ እስራኤል ኣብቲ ናይ ምርዳእ መዘከርታ ከም ዘይኮነትን ገና ብዙሕ ዝርዝር ናይቲ ስምምዕ ከም ዘይትፈልጥን ኣስሚሩሉ ብዛዕባ እቲ ፕሬዚደንት ኣሜሪካ ዶናልድ ትራምፕ ኣብ ዝሓለፈ መዓልታት ኣብ ልዕሊ ናታንያሁ ዘቕረቦ ተሪር ህዝባዊ ነቐፌታ ምስ ተሓተተ ቫንስ እስራኤል መብዛሕትኡ ግዜ ንፉዓት መሻርክትና እዮም ዝተፈላለየ ረብሓታት ኣለና እንተኾነ ግን ሓደ ግዜ በብእዋኑ ኣብ ጉዳያት ዘይንሰማማዕ ኢና ክብል ገሊጹ ቫንስ ወሲኹ እዚ ፍጹም ርትዓዊ እዩ ዋላ እውን ናይ ቀረባ መሓዙትና ካብ ዓባይ ብሪጣንያ ክሳብ እስራኤል ሓደ ግዜ ዘይምርዳእ ኣሎና ክብል ኣረዲዩ ሕብረት ኤውሮጳ ብዘይ ተሳትፎ ኤውሮጳውያን ዝርርብ ኣሜሪካን ሩስያን ክካየድ ከም ዝኽእል ስጋኣት ኣለዎ ዋሽንግተን ሞስኮ ቀጥታዊ ድርድር ክትገብር ትኽእል እያ ዝብል ስክፍታ መንግስታት ኤውሮጳ እናዓበየ ይኸይድ ከም ዘሎ ይግለጽ ብመሰረት ጸብጸባት ፖሊቲኮ ኣብ ዝቐረበ እዋን ኣብ መንጎ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሩስያ ቭላድሚር ፑቲንን ዝተገብረ ርክባት ብ14 ሰነ ዝተገብረ ነዊሕ ጻውዒት ቴሌፎን ሓዊሱ ኣብ ውሽጢ ሕብረት ኤውሮጳ ብዛዕባ ዝተፈላለየ ዲፕሎማሲ ኣሜሪካን ሩስያን ኣብዛ ዓበይቲ ጉዳያት ጸጥታን ዝነበረ ስጋት ኣጋዲድዎ ይርከብ ልኡኻት ኣሜሪካ ስቲቭ ዊትኮፍን ዳሬክ ኩሽነርን ዝሳተፍዎ ዑደት ሞስኮ ክካየድ ከም ዝኽእል ዝገልጽ ጸብጸባት ብዛዕባ ድሕሪ መግለጫ ዝካየድ ድርድር ንዘቐርብ ግምታት ዝያዳ ነዳዲ ገይርዎ ኣሎ ነዚ ኩነታ ዓለም ለኻዊ ዳይናሚክስ ሓይሊ እናተቃየረ ኣብ ዝኸደሉ ዘሎ እዋን ኣብ ውሽጢ ኤውሮጳ ዓበይቲ ጂኦፖለቲካዊ ውሳኔታት ዘለዎም ጽልዋ እናነከየ ዝኸይድ ዘሎ ጭንቀት ዘጉልሕ እዩ ሕክምናዊ ሓገዝ ዝህብ ትካል ግብረሰናይ ሓካይም ብዘይዶብ ሰራሕተኛታቱ ሱዳናውያን ኣብ ሃገሮም ካብ ዘሎ ውግእ ሓድሕዳዊ ሃዲሞም ዕቑባ ኣብ ዝሓተትሉ ብውሕዱ ኣብ ልዕሊ 59 ስደተኛታት ጸጥታዊ መጥቃዕቲ ከም ዝተፈጸመ ንዘቐረበሉ ክሲ ተኣሚኑ ኣብ ገሊኡ ኩነታት ንኣሽቶ ኣዋልድ ንምዝመዛ ከም ተቃልዓን መብዛሕትኡ ግዜ ድማ መግቢ ወይ ስራሕ ኣብ ክንዲ ጸጥታዊ ርክብ ይዕደል ከም ዝነበረ ተፈሊጡ እቲ ገበን ኣብ ምብራቕ ጫድ ዝተፈጸመ ኮይኑ ምስቲ ኣብ 2024 ዝነበረ ኩነታት ዝተኣሳሰር እዩ እዚ ድማ ድሕሪ ሓደ ዓመት ካብ ምጅማር እቲ ክሳብ ሕጂ ዝቐጽል ዘሎ ኩናት ሱዳን እዩ ሓካይም ብዘይዶብ ን18 ገበነኛታት ካብ ስራሕ ንምስጓግ ዝወሰዶ ስጉምቲ እኳ እንተሃለወ ገሊኦም ክሲ ዘቐረበሎም ተጠርጠርቲ መንነቶም ንምፍላጥ ግን ግዜ ከም ዘይከኣለ ንኣገልግሎት ዜና ኤፒታ ሓቢሩ ክቡራት ተዓዘብትና ናይ ሎሚ ነበረ መደባትና ነዚ መስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ክትገብሩ ብኽብሪ ዕድም ሰሰናዩ